ካፒቶል ሪያልቲ ኤንድ ኢንቨስትመንትስ። ገዛ ምግዛእ ወይ ምሻጥ ምስ ትሓስቡ፣ ምሉእ ዘይጉዱል ተመክሮ፣ እምነትን ውሕሉል ኣገልግሎትን ዝህብ ኩባንያ ኣጽኒዕኩም ምረጹ። ስለዚ ኣብ ካፒቶል ሪያልቲ ኤንድ ኢንቨስትመንትስ ምስ ናይ 30 ዓመት ኣብ ሪል ስቴት ሰርቪስ ወይ ኣገልግሎት ኩሉ ከነማልኣልኩም ስለ እንኽእል፣ ዝኾነ ዓይነት ናይ ሪል ስቴት ምግዛእ ወይ ምሻጥ ምስ ትሓስቡ፣ ምርጫኹም ካፒቶል ሪያልቲ ኤንድ ኢንቨስትመንትስ ይኹን። ናይ 30 ዓመታት ተመክሮ ብቐሊሉ ይሕለፍን። ካፒቶል ሪያልቲ ኤንድ ኢንቨስትመንትስ። ንኣባላት ካፒቶል ሪያልቲ ኤንድ ኢንቨስትመንትስ ንምርካብ፣ ንማናጀር ኣቶ በርሀ ደስታ ንምርካብ፣ ንኣቶ ፋኑስ ጎነጽ ንምርካብ፣ ንኣቶ ኣብርሃም ብርሃነ ንምርካብ፣ ንኣቶ ደበሳይ ክብረኣብ ንምርካብ፣ ንሮዛ ማርያ ሮዛለስ ንምርካብ፣ ንኣቶ ሳሙኤል ዘርኣይ ንምርካብ፣ ከምኡውን ንኣቶ ቢንያም ወልደሚካኤል ንምርካብ በዚ ተሌፎናት ተወከሱ፣ ወይ እውን ብመርበብ ሓበሬታ www.capitolrealtyonline.com ርኸቡና። ካፒቶል ሪያልቲ ኤንድ ኢንቨስትመንትስ። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሎሚታ። Camel Pictures. እሞ ንባባይ ትፈትውዮ ነይሩ ማለት እዩ። ንባባ ደኣ ማራ ፈትዋ እምበር፣ ተኽለ እዩ ዘይፈትዎ። እሞ እንታይ ደኣ ትብሊ ኣለኺ? ኣነ እኮ ንባባ ማራ እየ ናፊቐዮ ዘለኹ። ማማ ትሓምም እያ ዘላ ባባ። ልዕሊ ኩሉ ኸኣ እዚ ናተይ ነገር ከፊእዋ። እንታይ? መዓስ እሞ ክብለካ እየ ባባ? ኣዝያ እያ ጉህያ ዘላ። እሳ ጥራሕ ዘይኮነት ኣነ እውን ጉህየ እየ ዘለኹ። ኣንታ ሰማ፣ ንስኹም ዘይትፈልጥዎ መእተዊ ክህልዎ ይኽእል። ካባኹም ሓሊፉ ሓሳቡ ዘካፍሎ መን ዘለዎ እዩ? ሊድያ፣ ኣበይ ከም ዘሎ ተንፈልጥ፣ ካብ ናብዚ ምምጻእ፣ ናብቲ ዘለዎ ከድና ሒዝናዮ ምምጻእ መቐለለና ነይሩ። ዋ፣ ሊድያ፣ እንታይ ማለት እዩ ትሕብኡለይ? መን ደኣሉ እሞ ዝዛረብ ዘሎ? ኣዕሩኽ ኣቦኹም እንድዮም፣ ንዑ ሰላም በልዎ። ንሱ ኸ ደኣ እንተኾይኑ ዘይመጽእ? ተስፋ እንዶ በል። ባባ ደኣ ናበይ ገዲፍኩሞ መጺኹም? ባባ ደኣ ሕጂ ክመጽእ እዩ። ኖ፣ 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 ኖ። ኣብዚ ቀረባ እኳ እዩ። ቀልጢፉ ክምለስ ስለ ዝኾነ እዩ ዘይነገረኩም። እንታይ ደኣ እሞ ማማ ጌሹ ዘይበለትና? ንስኻ እቲ ኣነ ዝፈልጦ፣ ንዓይ ህይወት ከም ዝዘርእ ዝገበረኒ ለባምን መስተውዓልን ሳይሞን ዶ ኣይኮንካን? እንዴ፣ ነገራት እኮ ንጋማጠል እዮም። ከም ዘለዎ ዝነብር ግደፈና በጃኻ ኢለካ፣ ዘይከውን ነገር ኣይትዛረብ። በጃኹም፣ ሽዑ ምስ ልባ ኣይነበረትን። ከም ቀደም ኣይኮነትን ዘላ በልዎ በጃኹም። ላቕዋ ግን ላቕዋ እዩ። ያኸ ምሳና ተጨነቕናሲ፣ ንስኻትኩም ዘይትፈልጥዎ መእተዊ ይብሉን ትብለና? ኣታ ቶሚ፣ ሳይሞን ኣመና ልቢ ስለ ዘሸፈተ እዩ እምበር፣ ካብ ዓርክኻ ዝሕባእ ምስጢር ዘሎ እዩ። ንሳ ንጽህቲ ሰብ እያ፣ ሕራይ? ከምዛ ዳንዴር ሊድያ ኣይኮነትን። የሐብያ፣ 10 ግዜ ሐብያ። እንታይ እሞ? ኣታ ካብ ሓቂ እንደ ንረሓቕ። እሞ ኸኣ ከምዚ ዓይነት ሽኮሪና ሕጉካ ዝነበረት። ኤ ሊድያ፣ እንድዒ እኮ ናይ ዘይትተኣማመነሉ ነገር እዩ። ስለምንታይ እሞ ክብለኪ እየ? ንሕና ስቕ ስለ ዝበልናሉ ካብ ጌግኡ ተሓቢኡ ነብር ነይሩ። ገመል ሰረቕካ ጉንብሕ ጉንብሕ ድዩ ዝበሃል? ከመይ ጌርኩም ንዓይ ጠንቂ ናይ ምብኣስ ሓዳሩ ትገብሩኒ? እንታይ ትፈልጡ ኣለኩም እንተበለትና እንታይ ኢና ክንብል? እዚ ኩሉ ዓመታት ዝዓቐርክዎ ምስጢር ክትሕግዘኒ ኢለ ካፊለካስ ኣጽቅጥ። ምስክነይቲ ማማ፣ ብጽፍራ እያ ኣብያትኒ። ሳይሞን ልበይ ዝጠፍኣሉ በዓል ቤተይ እዩ። ካብኡ ክፍለ ዘይኮነስ ምስኡ ጀሚረ ምስኡ ክውድእ እዩ ድሌተይ። ንባዕልኻ መዋእልካ ተሳቒኻ ንዓና ኸኣ ተሳቒና ኣለኻ። እዛ ጠንቅምቅም ኢለ ኣምጺኣ ዘለኹ ቆልዓ ሓንቲ ተሓቢና ትሕብን ቆልዓ ጅግና እየ ኣምጺአ ዘለኹ። ይዕበሰሉ ኣይዕበሰሉስ ክፈልጦ ጥራይ ዘለዎ። ንሳይሞን ገዝኡ ምለስለይ። ኣነ ድየ ካብ ገዝኡ ውጽእዮ ንዓይ ምለስዮ ትብልኒ? ኣብ ኣፍኪ ዝመጸልኪ ባይ ትዛረቢ? ባባ ስምዓኒ። ባባ ኣይትበለኒ። ኣብ ግዜ ጸገሙ ነብኡ ዘይሕግዝ ባባ ይብለኒ ንዓይ። በትኪ። ገጭገጭ ሌላ ስለ ዝተፈልጠት ገጭገጭ ትብልወ። ከመይ ኢለ ደኣ ከም ቀደማ ክትኮን? ካብ ሰብ ሸፊትካ ናበይ ኢኻ ክትበጽሕ? ሕጂ ክትገድፈኒ ትኽእል ዲኻ ኣይትኽእልን? ኣይገድፈካን፣ ኣይገድፈካን እየ ክትፈልጥ። ኣንታ ሰብ ከምዚ ኢልና ከለኻ ክንረዳዳእ ኣይንኽእልን። እንታይ ኮይና ዘይረዳዳእ? ዘረዳድእ ዲኻ ትዛረበኒ ዘለኻ? ዋ፣ ባዕልኻ እንዲኻ እሞ ከም ዝኸውን ጌርካዮ። ባዕልኻ ኢኻ እኮ ብደረጃ እዚ ብጫኻኒ። እንታይ ገባር ኢኻ? መን ኢኻ ንስኻ ንደቅኻ፣ ንሰበይትኻ፣ ንፋሚልኻ፣ ንኹሉ ሰብ ተሸግር ዘለኻ? መን ኢኻ ስዋን? መልሰለይ። ህይወት ጣዕሚ መቐረቱ ኣበይ ኢልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርግኣተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ ውድዮ ጸባ ገዲፈዶ መማዕደኹ ክዋ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሴዮ ሲኦል ተቐሚጠ፣ ጉልባበይ ቀንጢጠ። ሄሎ ማማ፣ ከመይ ኣርፊድኪ? ናይ ብሓቂ? ደሓን ዲኺ? ጽቡቕ ማማየ። በሊዕኺ ዶኸ? ማሚ፣ እታ ሰሪሐልኪ ዝመጻኹ ከይወዳእኽያ ተጸኒሕክኒ ክንበኣስ ኢና። መግቢ ተዘይወሲድኪ እኮ መድሃኒት ክሃስየኪ እዩ ማማ። በጃኺ ቁሩብ ሓግዝኒ። ደሓን ደሓን ናቱ ደኣ። ማማ ረስዐዮ እንዶ። ምሽ ንሱ ረሲዕና ኣሎ? በቃ ንሕና ኸኣ ንረስዓዮ። ደሓን ደሓን ብዛዕባ ጥዕናኺ ጥራሕ ግበሪ። ቻው ማማ። ቻው። ኢቲ ቁሩብ ኣይሓሻን ድዩ? ኣቲ እንታይ ክሕሻ ኢልክያ ኢኺ? ካብ ኩሉ ካብ ኩሉ መግቢ ደይ ትወስድ ኮይና በቃ። መግቢ ደኣ ክትወስድ ኣለዋ እምበር መግቢ እንዲ ሓይሊ። ነዛ ነብሳ ስማ በቃ ተትርኢ። ንእሸይ ጥዕም ኣቢላ ግድፍ፣ ንእሸይ ጥዕም ኣቢላ ግድፍ። እሱ ኸማን ኣነ ስለ ዝግድዳ እምበር ፈጺማ እዛ ከብዳ መግቢ ትበሃል ትሕልፈላ ኣይደልን እያ። ሶሪ ሳይሞን ዓርከይ፣ ተኣኪቡ ዝቐነየ ሕርቃን እየ ወፂኤልካ። ኣብ ልዕሌኻ ክብረት ስለ ዘይብለይ ወይ ጽልኢ ስለ ዘለኒ ኣይኮንኩን ክዛረብ ጸኒሐ። በቃ ስምዒተይ ክቆጻጸር ኣይከኣልኩን። ስምዒትካ ዘይምቁጽጻር ናይ ድኹማት ምዃኑ እፈልጥ እየ። ስለዚ ድኻመይ እየ ገሊጸካ። ሳይሞን ዓርከይ፣ ደጊመ ይቕሬታ እንዳሓተትኩ፣ ብርጉእ መንፈስን ክፉት ልቦናን ክንዘራረብ እደሊ ኣለኹ። ደሓን። ኣብ ልዕለይ ጽልኢ ስለ ዘለካ ወይ ረብሓኻ ስለ ዝጎደለካ እኮ ኣይኮንካን። መንቀሊ ሕርቃንካ ኩሉ እቲ ከተዝንበለይ ዝጸናሕካ ውርደት፣ ሓቀኛ ዕርክነታዊ ሓልዮት ምዃኑ ይርድኣኒ። ኣነ እውን ትም ኢለ ክሰምዓካ እዩ ነይሩኒ። ክንድዚ ይግባኣኒ። ግን ውሽጠይ ጉዱእ ስለ ዝጸንሐ፣ ንዕኡ ክጻወር ዝኽእል ዓቕሚ ይጸንሐኒ። ሳይሞን ዓርከይ፣ ንዓባይ ትንባዕ፣ ሰብኣይ ዶ ነቢዕ እዩ? ከምዚ ከማይ ድርባይ እንተኾይኑ ደኣ ነብዕዎ። ኣይኮንካን ሳይሞን፣ ንስኻ ድርባይ ኣይኮንካን፣ ፈጺምካ ድርባይ ኣይኮንካን። ሶሊ፣ ዋእ፣ በጃኺ ኢለኪ። ኩሉ ኩነታተይ እኮ እዩ ዘንብዓኒ ዘሎ ሳምሪ። ሕሰብዮ እሞ፣ ኣብ ምዕባይካ ዋላ ሓንቲ ተራ ዘይነበሮ ኣቦ፣ ሕጂ ኣቦ ኾንካ ክብራእ፣ እቲ ባህሊ ከምኡ እዩ ዝእዝዝ ተባሂሉስ ክንድዚ ኻዕጣጢ። ሳምሪ፣ መሸፈኒ ሕሉፍ ጌጋታት እኮ፣ ሕጂ ሕራይ ጸገም የለን ክብል እኮ ኢኻ ትጽበ። ሕሰብዮ እሞ፣ እዚ ግን መመሊሱ እዩ ጌጋታት ዝውስኽ። ትጓሃ ኩምትር ኣቢልዋ ነዛ ሰበይቲ። እንታይ ዓይነት ሓላፍነት ዘይስከም ሰብ እዩ ወደይ እዚ? ንዓኺ ከኣ ክድውለልኪ እየ ምሽ ኢሉኪ፣ በቃ ብኡ ገይሩ ስቕ ኢሉ። በቃ እንታይ ደኣ? ኣነ ክድውለልኪ እየ ማለት እኮ እስኺ ደውልለይ፣ ክረኽበኪ ይደልን እየ ማለት እኮ እዩ። እዚ ደኣ ርዱእ እንድዩ ሳምሪ። ንኽትረኽቦ ዘይደሊ ሰብ ኢኻ እኮ ባዕለይ ክድውለልካ እየ ትብሎ። ከምኡ ስለ ዝበለኪ ዲኺ እሞ ስቕ ክትብሊ? ኣብ ዝኣተኺ ኣቲኺ ርኸብዮ። ናይ ምንታይ ንዕቐት እዩ እዚ? ንዮ በለ በጃኺ ኢለኪ ገጹ ትርሓቕ። ዋእ፣ ሶሊ፣ ማማ ብሰንኩ እያ ትሓምም ዘላ ምሽ ትብሊ ኣለኺ? መስጣ ደኣ የውርደሉ እምበር ብሰንኩ እወ፣ ብሰንኩ። እሞ ብውሕዱ ምእንታኣ ክትብሊ ርኸብዮ። ስለምንታይ ድየ ክረኽቦ ዘይደሊ መስለኪ? በቃ ኩሉ ነገር ስለ ዝተወድኣኒ ዓቕሊ ገይረ ከዛርቦ ኣይክእልን እየ። ከዋርዶ እየ ዝኽእል። ሶሊ ሽኮር፣ ስምዒታትካ ውሒጥካ ህድእ ኢልካ ካብ ምዝርራብ እምበር፣ ካብ ምውራድ እኮ ዝርከብ ነገር የለን። መሊስካ ፋሕ ፋሕ ምባልን ምፍጣሕን ጥራይ እዩ። ትፈልጢ ዲኺ፣ ዋላ እቲ ጌገኛ እዩ ኢሉ ዝኣምን ሰብ ከተዋርዶ ኣይደልን እዩ። ጌጋታቱ ብባዕሉ እንዳተረድኦ እንከሎ፣ ብዛዕባ ዝፈጸሞ በደል ተሪርካን ዓው ኢልካን ክትዛረቦ ኣይደልን እዩ። ውርደተኛ ሰብ ደኣ ክዋረድ ኣለዎ እምበር፣ ኣቲ ሳምሪ፣ ኣድጊ ዝገበረካስ ጠይቂ ግበሮ ትብል ነይራ ዓባየይ። ነዞም ከምዚኦም ከኣ ጠይቂ ምዃኖም ጥራሕ ኢኻ ከተፍልጦም ዘለካ። ሶሊ ሽኮር፣ ኣይጻወሩን እዩ እንዳበልኩኺ። ባዕሉ ፈልጥ። ባዕሉ ፈልጥ ክትብሊ ከለኺ እኮ፣ ነታ ኣዝያ ብኣኺ ትሓምም ኣዴኺ እውን ባዕላ ትፈልጥ ኢኺ ትብሊ ዘለኺ። ንስኺ እኮ ክትዛረብዮ እንከለኺ ዕላማ ኣለኪ። ዕላማኻ ንምውቃዕ ከኣ ዘዕውተካ ኣገባብ ኢኻ ትኽተል። ስለዚ ንዕኡ ምውራድ ዘየዕውተኪ ተኾይኑ ትገድፍዮ። ሶሊ፣ ኣብ ዝኾነ ነገር ሜላ እምበር ሓይሊ ኣየዕውተክን እዩ። እንድዕሉ በጃኺ ኢለኪ። ንዓይ ኩሉ ነገር ሕምቡርጅሪ ኮይኑኒ ኣሎ። ሳይሞን ዓርከይ፣ እዚ ኩሉ ሰፊሕ ልቦናኻን ብልሕኻን ተሸፊኑካ ዘሎ ኮይኑ ይስምዓኒ ኣሎ። ኣብ ዘይንቡር ኩነታት ኮንካ ደኣ ንቡር ዶ ይሕሰብ እዩ? ንቡር ህይወት ዶ የሕልፍ ኣለኹ እየ ቢንያም? ሳይሞን፣ ዝኾነ ሰብ ፈዋስን ጸጋንን ጸገማቱ ባዕሉ እዩ። ጸገማትካ ካባኻ ሓሊፉ ዝጽግኖ ወላ ሓደ ሰብ የለን። ንሕና መሲልና ስቕ ክንብል ከኣ ስለ ዘይብልና እዩ እምበር፣ ኩሉ እቲ መፍትሒ ኣብ ኢድካ እዩ ዘሎ። ኣብ ኢድካ ስለ ዘሎ ከኣ ክትጥቀመሉ ኣለካ። ኣብ ኢድካ ከም ዘሎ ግን ምፍላጥ ከድልየካ እዩ። መጀመርያ ምስዚ ኣጋጢሙካ ዘሎ ኩነታት ዝተኣሳሰሩ ሕቶታት ኣውጽእ። ንኣብነት፣ ንምንታይ እየ ኣብዚ ደረጃ እዚ በጺሐ? እንታይ እየ ዝኸውን ዘለኹ? እዚ ወሲነዮ ዘለኹ ውሳነኸ ንመን የርብሕ፣ ንመንከ ይጎድእ? ብድሕሪኡኸ ናበይ እየ ዝኸይድ? ዝብሉ ሕቶታት ምውጽእ፣ ሽዑ ሕልናኻ ባዕሉ ክምልሰልካ እዩ ሳይሞን ዓርከይ። ካብ ሕልናኻ ሓሊፉ ዝምልሰልካ ማንም ሰብ የለን። እዚ ንኽትገብር ግን ካልእ ሓሳባትን ጭንቀትን ኣወጊድካ፣ ምስ ነብስኻ እኹል ትሩፍ ግዜ ሂብካ ምዝራብ ከድልየካ እዩ። ሃይ። ሃይ። ከመይከ? ጽቡቕ። ማርያም። ኢዳ ቢኒ። ዋ። ስምዒ እንዳ፣ ቢኒ ደኣ የለን ድዩ? የለን። እሞ እንታይ ደኣ እንዳረኣኽኒ ስቕ ትብሊ? ስቕ ኢልካ እኮ ኢኻ እሞ ደይብካ ኣይሓተትካንን። እሞ ከም ዘየለ ድሕሪ ርኢኺ ዘይትነግርኒ? ስቕ ኢልካ ኢኻ ደይብካ ኣይሓተትካንን፣ ከይተሓተትኩ ከኣ ኣይምልስን ይብለካ ኣለኹ። ዋ። እወ። ቻው። ጻዕዳ ሽጉርቲ። ሶል መዓረይ ዝገበርክዮ? እንታይ ደኣ እሞ ክገብሮ? ስቕ ኢሉ ጨው ዘይብሉ ሰብ። ጨው ዘይብሉ ጥራይ ኢልኪ ንዓይ ከሸብዳዕዳዕ ዝብል ሰብ ከጽልኣኒ መዓት እዩ። ሕጅስ በለ ኣሎ ድዩ ዘይብለኪ? ስሒንዋ ኸኣ። ኣየናይ ስሕናኸ? ሕጂ ኸ ክትርኢ ኢኺ። ዘሎን ዘየለን ገይሩ ክነግሮ እዩ። ይዛረብ። ብቐደሙ እንታይ ጥዑይ ተዛሪቡ ይፈልጥ? ኣነ እኮ ዝገርመኒ ምስ ቢኒ ከመይ ገይሮም የዕሩኽ ኮይኖም እንድዒ። ፈጺሞም ዘይራኸቡ ሰባት እኮ እዮም። ካብ ቀደም ዝፋለጡ መተዓብይቲ ስለ ዝኾኑ እዮም እኮ። ነይ በሊ በጃኺ ኢለኪ፣ ምስዚ ሰብ እዚ ክተዓራረኺ የብሉን። ኢሂቲ፣ ክሳብ ክንድኡ ዲኺ ትጸልእዮ? ነዚ እንታይ ከ ዘፍቱ ከለዎ? እንታይ ገይርኪ? እውይ፣ ፈጺሙ ክብረት ዘይብሉ ሰብ እዩ እዚ። እዋእ፣ እሞ እንታይ ገይርኪ እባ ንገርና? እንታይ ገይርኒ መስለኪ? ሓደ መዓልቲ ኣብ ከተማ ንራኸበልኪ። ሽዑ ብለኪ። ሲንጊሊ ሲንጊል ሓንጋሊ መቕሎ ላላሊ ናሊ ላላላላ። ኦ፣ ሳምሩ። ቶማስ። ሰላም ዲኹ? ደሓን ዶ? ሰላም ዲ? እግዚኣብሔር ይመስገን። ዓባስ ዓምና ተራ ሓቢብቲ። ኣቦ ሶሪ? ሰላም። ከመይ ጥዕና? እግዚኣብሔር ይመስገን። ተራ ሎማዓንቲ ስራሕ ገለ የለን ድዩ? ኣጋጣሚ ሎሚ ዕረፍቲ እዩ ነይሩ። ኦ፣ ቤላ፣ እሞ ሎማዓንቲ ዕረፍቲ ክተኾይና ድያ እሞ? ሻሂ ጭርመኪ። ቴንኪ ቶሚ፣ ታዊ ከለኹ ብቻ። ዋ፣ ተኾንክ፣ ሎማዓንቲ ረኺብና ከለ ይኮን ዛረቢ? ሎማዓንቲ ቅድም ሻሂ ኣስትየኪ። ታዊ ከለኹ ከይድካ ሳምሩ ከምኡ ይኮን። ዳሕራይ ከኣ ንሳምሩ ሻሂ ኣጭሪምናያ ገሊልና ባ ሽውያ ክንኬፍ። ዳይሞ ጥራይ፣ ዳይሞ፣ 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 ዳይሞ። እዋእ። ኣቲ ገለ ክተስምዕኒ ኢኺ፣ ብድሕሪኡ ኸ? ግደፊ እባ፣ እዚ ስድስ ፍሉይ እኮ እዩ። ሳምሪ ሽኮር ከመይ እሞ? ሰላም እዩ። ሰላም ድዩ? እግዚኣብሔር ይመስገን። ጠፊና፣ ኣ? ትፈልጢ ኢኺ ኣመና ሽኮሪና ምዃንኪ ምሽ? Thank you። ናይ ብሓቂ ሽኮሪና ጥራይ ደይኮንኪ ከማን ማራ መጸለል። ሻለኪ ምዕበል ገለ ምዃንኪ ትፈልጢ ኢኺ? መጸለል ምዃን ዘይደሊ። ካብ ምጽላል እሞ እንታይ ቁም ነገር ከይርከብ እዩ? በሊ ፈቲኺ፣ ፈቲኺስ ኦሬዲ ተቐይርዮ ነገር የለን ሕጂ። መጸለል ኮንኪ ኢኺ። እ? ትፈልጢ ዲኺ ናብቲ ስራሕኹም ከምዚ ኣየር ትኬት ገለ ደልዮም ዝመጹ ሰባት ከመይ ከም ተጸልልዮም? ከም ተብልዮም ትፈልጢ ዶ? ኣታ ተኾንካታ። ናይ ብሓቂ ሓደ ግዜ ከማን ናብ ስራሕኹም ኮይነ ርእየኪ ነይረሲ ሓደ ወዲ ናብ ቱርክ ድዩ ዋላ ናብ ዱባይ ናብ ገለ ኤር ትኬት ክቆርጽ መጺስ እቲ ስቕ ትብልዮ ዝነበርኪ ኩሉ ገዲፉስ ንዓኺ ክጥምት ሃ። ኪድ። መጋነን እዩ። ኣቲ ናይ ብሓቂ የጋንን ኣይኮንኩን ዘለኹ። ናይ ብልቢ ይብለኪ ኣለኹ። ሃ ኢሉ ክወድቕ እኮ ይደሊ። የጋንን ኣይኮንኩን ዘለኹ። ከመይ ዲኺ መጸለላት ሳሚ ሽኮር? ኣማን። ሰላም። ተኾንካ እምበር ስኻ። ሰምር ተኾንኩ እቲ ያለው ኖርማል እንዴ? ኖርማል? ኦ፣ ኖርማል። ንዓኻ ኖርማል ክኸውን ይኽእል። ንዓይ ግን ኖርማል ኣይኮነን። ዋ፣ እንታይ ደኣ? ስድነት ኢታ። ኣቲ? ተኾንካ፣ ካብኡ ሓሊፉ ከማን ብዕልግና። ዋ፣ ኣቲ ጨና ዲኺ? ዋ፣ ኣቲ ቢል ዋቂዕ። ስቕ በል፣ ስቕ በል። ኩሉ ሰብ ከማኻ ከይመስለካ፣ ሓራይ ብዕልግና። ስምዕኒ፣ ስምዕኒ ነጊረኪ ኣለኹ። ንዝኾነ ይኹን ሰብ በለ ሃለውለው ከይትብል ተኣፍካ ዕጸውዮ ይንዓል። ኪድ፣ ከማኻ መዓስ ኮይነ ኣነ ብዕሉግ። ብዕሉግ እየ ብዕሉግ። ወጓዛ ጃና። ኣነ ኣይኣምነክን እየ። ዝእመን መዓስ ኮይኑ እዚ? ፈጺሙ እኮ ኣይደይእመን። እዋይ፣ እዚ ዝሩግ፣ ፋእ! ዝሩግ እየ ዝሩግ። በቃ ንዝረኣያ ምሕታት ከምኡ እዩ ስርሑ ማለት እኮ እዩ። እንታይ ምሕታት ደኣ? ምብልሻው እምበር። ብልሽው። ንኽንደይ ንጹሃትን ግሩሃትን እንዳበላሸወ ነብር ማለት እኮ እዩ። ንሱ እንታይ ገዲስዎ ኢልክዮ? ብዛዕባ እተን ዘበላሸዋን ዘይኮነስ ብዛዕባ ግዝያዊ ስምዒቱ እዩ ዝሓስብ። ሳይሞን ዓርከይ፣ ሕጂ ንገዛ ክንከይድ ኢና። ቢኒ ግደፈኒ። ገጽ ናይዛ ጠንቂ ኩሉ ጸገማተይ ዝኾነት ሰብ ክርኢ ይደልን። ደሓን ገጽ ኣይትርኣያ እንዶ። ገዞም ደቅኻኸ? ብናፍቖትን ሻቕሎትን ከመይ ተሓሚሶም ከም ዘለዉ እባ ተረዳእታ ሳይሞን ዓርከይ። ደሓን። ከመይ ጽጉኖ ናተይ መደባት ኣለኒ። ኣይትጋገ ሳይሞን ዓርከይ። ልቢ ቆልዓ ሓንሳብ ስምብራት ምስ ሓዘ ይጽገን እዩ። ቆልዓ ኸኣ ክዓቢ ከሎ እቲ ኣብ ልዕሊኡ ዝፍጸም ጥራይ ዘይኮነ፣ እቲ ዝሰምዖን ዝበሃሎን ሒዝዎ እዩ ምስኡ ዝዓቢ። ሳይሞን ዓርከይ፣ ዝኾነ ሰብ ኣብተን ቀዳሞት ዓመታት ናይ ዕድሚኡ እዩ ዝህነጽ። ኣብዘን ዓመታት ዘሕድሮ ጽልዋ ኸኣ እንተስ ንዕቤቱ እንተስ ንጥፍኣቱ ወሰንቲ እየን። ስለዚ ሳይሞን ዓርከይ በጃኻ፣ እዞም ቆልዑ ሕማቕ ጽልዋን ዘየድሊ ምስልን ሒዞም ከይዓብዩ ተጠንቀቕ። ዘይንሱ ደኣ እሞ እንታይ ናብቲ ገዛ ኣይከይድን እየ ይብለኒ ኣሎ? ናብቲ ገዛ ምስ ከድኩሲ እንታይ ዓይነት ገጽ እዮም ክርእዩ? እንታይ ዓይነት ስምዒት እዮም ከንብቡ? ልዕሊ ኩሉ ኸኣ እንታይ ዓይነት ቃላት እዮም ክሰምዑ? ሳይሞን ዓርከይ፣ ሕጂ እኮ ዘቋይቑን ዘናግርን ነገር የብልናን። በቲ ናይ ቀደም ጥራይ እባ ኣይትሕሰብ። እዛ ሰብ እዚኣ ልክዕ ከም ኣብ ማይ ዝኣተወት ኣንጭዋ እያ ኮይና ዘላ። ካብ ጌጋ እያ ተማሂራ እብለካ ኣለኹ። ካብ ሓዊ ናብ በረድ እያ ተቐይራ ዘላ። በቃ ንኹሉ ዝፈጸመቶ ጌጋታት ተማሂራትሉ እያ። ኣዝዩ ዓቢ ናይ ህይወት ተመኩሮ እያ ቀሲማ ዘላ። ኣታ እዚኣ ሰብ እዚኣ ትቕየር ኣይኮነትን። ፈጺማ ክትመሃር ይኹን ክትልወጥ ኣይትኽእልን እያ። እንታይ ኮይና ዘይትመሃር? ብግብሪ ከተርእየካ እንድያ። ቢኒ ዓርከይ፣ ባህርያት እኮ ኣብ ሓጺር ግዜ ወይ ኣብ ሓደ ፍጻመ ክቕየር ኣይክእልን። ባህሪኣ እኮ እዩ። ኣታ ሳይሞን ትጋገ ኣለኻ። ባህሪኣ ኣይኮነን። ኣታ ተዛሪበ ኢልካ ዲኻ? ኣነ ድየ ዝፈልጣ ንስኻ? ባህሪኣ ኣይኮነን ትብለኒ? እፈልጥ እየ ልዕለይ ንስኻ ከም ትፈልጣ። ግን ሓደ ዘይፈለጥካዮ ነገር ኣሎ ስሞን። ብዛዕባ እዛ ሰብ እዚኣ ወላ ሓንቲ ዘይፈልጦ ነገራት የብለይን። ኣታ ስሞን ኣይትጋገ። ካብ ዝፈልጦ ነገር የብለይን ምባል እንታይ እቲ ዘይፈለጥክዎ ኢልካ እንዶ ሕተተኒ። እንታይ ሓድሽን ፍሉይን ነገራት ክሰምዕ ኢለ እየ እሞ ንክሓተካ ቢንያም? ዋ፣ ግደፈና በጃኻ ኢለካ። እዛ ሰብ እዚኣ ሕጂ በዚ ዘጋጠማ ዝተማህረትን ዝተቐየረትን እንተመሰለት፣ ጽባሕ ንግሆ ናብኡ እያ። ፈጺማ ክትልወጥ ኣይትኽእልን እያ። ዋ፣ ንዓባ ከምኡ ትበል? ይብል እምበር ከመይ ዘይብል? ዋ፣ በዛ ሰብ እዚኣ እኮ ገሪረን ሓሚመን እየ። ንዓኣ ክምዕድን ክመክርን ዘጥፋእክዎ ግዜን ጸዓትን ኣዝዩ ብዙሕ እዩ። ክላስ ከማን ዘይከፈትኩ ይብልኒ። ግን ላሕ ኢለ፣ ረብሪበ፣ ኣብቲ ናይ መወዳእታ ጫፍ ከኣ በጺሐ። ሕጂ ግን ናብዚ ኩሉ ሓሸውየ ክምለስ ኣይደልን እየ ቢኒ ዓርከይ። ብዘይ ንሱ ውሽጠይ ጉዱእ እዩ ዘሎ። ውሕጅ ናይቲ ናብ ውሽጠይ ዝዛሪ ዘሎ ንብዓተይ ሒዝኒ ከይዕዘር ይፈርሕ ኣለኹ። እንታይ ኢኻ ትብል ዘለኻ ኣይተረድኣንን። ኣታ ቢኒ ዓርከይ ውሽጠይ ጉዱእ እዩ ይብለካ ኣለኹ። ካብ መጉዳእቲ ውሽጢ ዝዓብይን ዝኸፍእን ነገር ከኣ የለን። እሞ ነቲ ጉድኣትካ ክንጽግን እኳ ኢና ንጓየ ዘለና ሳይሞን። ብቐሊሉ ዝጽገን ኣይኮነን። እዚ ንዛረበሉን ነዕልለሉን ዘለና ዘይኮነ እንታይ ሓድሽ ነገር ኣሎ? ደሓን ቢኒ ዓርከይ። ዋ፣ እንታይ ደሓን? ደሓን እኮ መልሲ ኣይኮነን። ሳይሞን፣ ወይ ከኣ ክነግረካ ዘይደለኹ ነገር ኣሎ በለኒ። ሄሎ፣ ሄሎ ቶማስ። መርሓባ ቢኒ። ደሓን ዶ? ደሓን እየ። በየን በየን ደኣ? ምስ ሳይሞን ኣለና። ኣ? ተራኺብኩም? እወ። ኣበይ ኣለኹም ደኣ? ኣብዚ እንዳ ሰሌ ኣለና። መጻኹ፣ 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 ብጥቓኻ እየ ዘለኹ። ሕራይ፣ ሕራይ ምጻእ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ድሕሪ ሕጂ እኮ ናብዚ ገጹ ከም ዘይጥምት ጌርክዮ። ኦይ፣ እዚ ዶ መሕፈሪ ኣለዎ እዩ? ጽባሕ ክመጽእ ክትርእየኒ ኢኺ። ጽንሕ ኢሉ እኳ ይምጻእ። ዝገበርኪ ጌርኪ ካብ ቢንያም ከም ዝርሕቕ ግበርዮ። ኣነ ንዑ ከይልኩም እየ ዝፈርሕ። እንተስ ናብ ሕማቕ እንተስ ናብ ጽቡቕ እኮ ዓርኪ እዩ ዝመርሓካ። ምስ ዘይጠቅም ሰብ እንታይ ክገብር ናብኡ ዘቕርቦ? ዘይጠቕመካ ሰብ ክርሕቀልካ ጥራይ እዩ ደለዎ። ሓቅኺ እንዲኺ ሳምሪ መዓረይ። እንታይ እሞ ቢንያም እንዶ ይሰምዕ ኮይኑ? ኣስምዕዮ፣ ክሰምዓኪ ከኣ ኣለዎ። ማለተይሲ ክትሰማምዑ እዩ ዘለኩም። ኣነ እንታይ የሰክፈኒ ኣሎ መስለኩም? ከምዚ ገዛኣ ገዲፋ ዝኸደት ሰበይቲ፣ ምሽ ኣሎ በቲ ዘኸደቶ ትኺድ ምሽ ይበሃል እዩ። እሞኸ? ንስኻ ኸኣ ገዛኻ ገዲፍካ ከይድካ ስለ ዘለኻ፣ በታ ዝኸዳ ይኺድ ከይትበሃል ኢለ እየ። ከምኡ እኳ ዘይኮነስ፣ ንኹሉ ነገር ኣገባብ ኣለዎ። ሳይሞን ዓርከይ፣ ኣገባብ ኢኻ ተጥፍእ ዘለኻ። በገባብ ዘይምፍታሕ ድያ? ደሓን ሓሲበሉ ኣለኹ። እዋእ፣ መን ተፋታሕ ኢልካ? ፍትሕ እኮ ፍታሕ ኣይኮነን። ፈጺሙ። ፍትሕ፣ ፍታሕ ዝመስል ግን ከኣ ፍታሕ ዘይርከቦ ፋሕፋሕ እዩ። ቢኒ ዓርከይ፣ ድሕሪ ማራ ትሽገር ኮንካ ፍታሕ እምበር። ኣንታ ወዲ፣ ሽግር እኮ ጠንቂ ናይቲ ሽግር ምፍታሕ እምበር፣ ካብቲ ሽግር ምህዳም ኣይኮነን ዝፍታሕ። ሳይሞን፣ ንሊድያ ፈቲሕካ እሞ ምስ ካልእ ክትነብር ሕሰቦ። እዛ ብሕጂ ተምጽኣ እውን እኮ ፈቲንካ ወይ ጥዒምካ ኣይኮንካን ተምጽኣ። ንሳ ደኣ ፍትንቲ እንድያ። ቶማስ፣ እዛ ትብላ ዘለኻ ሰብ እውን እኮ ፍትሕቲ እያ። ኣብ ሓዳራ ኣብ ኪዳና ክትጸንዕ ክትቀውም ዘይከኣለት ሰብ። ምስኣ እውን ጽባሕ ንግሆ ዝኾነ ምስ ዘጋጥም፣ ኣብ ቃል ኪዳና ክትቀውም ዘይከኣለት፣ ምስ ሳይሞን ክትጸንዕ ኢልካ ትሓስብ? ቢንያም፣ ብዛዕባ እዚ ዘረባ እዚ እኮ ንዓንተወይ ወዲእናዮ እየ። ኣነ ጉዱእ ሰብ እየ። ልዕሊ እዚ እንታይ እየ ክብል ትደልየኒ ዘለኻ? ቁንቁኛ ናይዚ ጉዱእ ሰብ እየ ትብሎ ዘለኻ እንዲና እሞ ዘይተረዳእናዮ። እዚ ብሓዳርኩም ተፈጢሩ ዘሎ ሓርጎጽጎጽ ከኣ ብቕሉዕን ብዘይቅሉዕን ንፋስ ብዝወሰዶን ዘይወሰዶን ኣብ ኩሉ ሰብ ዘጋጥም ዘሎ ተራ ነገር እዩ። ተራ ነገርሲ ኣይኮነን። ኣብ ገዛኻ ሰላም ክትረክብ ኣለካ። እወ፣ ግን ኣብ ኩሉ ገዛ ሰላም ኣሎ ማለት ኣይኮነን። እዚ ዘጋጥም ዘሎ ዘይምርዳእ ከከም ልቦና ናይቶም ሰብ ጉዳይ ይሽፈንን ይዕበጥን እምበር ኣብ ኩሉ ሰብ ዘሎ እዩ። ንግዳም ተውጽኦ ዲኻ ኣይተውጽኦን እዩ እቲ ቀንዲ ሕቶ። ስለዚ ኣነ ለባም ስለ ዘይኮንኩ እየ ንግዳም ኣውጺኤዮ ነው? ከምኡ ዲኻ ትብል ዘለኻ? ኖ፣ ኖ፣ ከምኡ ዘይኮነስ። ከምኡ እምበር እንታይ ደኣ? ንስኻ ደኣ ነዊሕ እምበር ዓቢጥካዮ። ሕጂ ተወዲእካ እምበር ዓቃል እኮ ኢኻ። እንድሕር ተወዲእኒ እሞ እንታይ ግበር ትብሉኒ ኣለኹም? ኣብ ዝተወደአ ነገር እኮ ዝርከብ ነገራት የለን። በቃ ተወዲእኒ፣ ተወዲእኒ እቱም ሰባት። ንዕበል ተመሸጢ። ምምሻጥካ ተራእዩኒ። እንታይ ኢኺ ግን ትገብሪ ኣለኺ? እንታይ ገይረ? እንታይ ገይረ? እወ፣ እንታይ ገይረ? ሓግዝ እንዶ ኢለካ ሓቀይ? እወ ኢልክኒ። ክሳብ ሕጂ ግን ኣይሓገዝክን። ዋ፣ ሊድያ፣ ክሕግዘኪ እንተ ደኣ ኮይነ እኮ ንሱ ምስ ዝሕግዘኒ ጥራይ እዩ። ኣነ ግን እንታይ ይመስለኒ ኣሎ መስለኪ? ሃ። ክትሕግዝኒ ስለ ዘይደለኺ ኢኺ። ንዓይ ዘይምልከትን ዘይገልጽን ዘረባ እንዲኺ ትዛረቢ ዘለኺ። ሓሪቕኪ ስለ ዘለኺ ግን ሸለል ክብለኪ እየ። ሓሪቐ ኣይኮንኩን ዘለኹ። ሓሪቕኪ እምበር እንታይ ደኣ? ጉሄ፣ ደረጃ ሕርቃንን ጓህን ፍለጥዮ፣ ፈላሊኺ ረኣዮ። ተራ ሕርቃን ከይመስለኪ። እሞ እንታይ? ኣነ ዶ ጉሄኪ? ኣነ ድየ ጠንቂ ናይቲ ጓሂኺ? ጠንቂ ዲኺ ወሰኽ? ጉሄ እየ ዘለኹ እብለኪ ኣለኹ። እሞ ኣይትጓሃዪ፣ ዝሕል በሊ። ጓሂ ቀታሊ እዩ። ዘቢብ፣ ሕጂ መሰረታዊ ፍታሕ ደምጻለይ እምበር ዘዘሓሕለኒ ቃላት ኣይኮንኩን ዝደሊ ዘለኹ። ስምዕኒ እንዶ፣ እንድሕር ረኺበዮ ጥራሕ እንድየ ብዛዕባኺ ክዛረቦ ዝኽእል። ኣይረኸብክዎን ከኣ እብለኪ ኣለኹ። ክሳብ ሕጂ ከይረኸብክዮ ክትህልዊ ኣይትኽእልን ኢኺ። ኦ፣ እንታይ እሞ ትብሊ? ሊድያ፣ ዘይትኣምንኒ እንተ ደኣ ኾንኪ፣ ግድን እመንኒ ኣይብለክን እየ። ኣነ ግን እቲ ሓቂ ነጊረኪ ኣለኹ። ሓቂ ምዃኑ ብምንታይ ከረጋግጽ እኽእል? ንሱ ንዓኺ እዩ ዝምልከት። ንዓይ ከም ሓንቲ ዘይእምንትን ጠንቂ ጓሂኽን ትሓስብኒ ምህላውኪ ግን ኣዝየ እየ ዝሓዝን። ደሓን እስከ ሕራይ። ዋላ ተሌፎን ኣይቅበለንን ደሎ ዲኺ ትብሊ ዘለኺ ሓቂ? ነጊረኪ እየ እኮ። ኣብ ቅድመይ ደውልሉ። ደውልሉ። ደውልሉ እሞ ስፒከር ጌርካ ኣስምዕኒ። ሕጂ ናብዚ ምጻእ በልዮ። እዋ፣ ሊድያ፣ ሕጂስ ኣብዚሕክዮ ዶ? ናይ ምንታይ ትእዛዝ እዩ እዚ? ትእዛዝ ኣይኮነን፣ እቲ ክኸውን ዘለዎ እየ ዝነግረኪ ዘለኹ። እቲ ክኸውን ዘለዎ ነጋሪ ኣይደልየሉን እየ። ከምዚ ትብልዮ ዘለኺ ከኣ ኣይገብርን እየ። ስለምንታይ? ኣቀራራቢት እምበር መናቖቲት ክኸውን ስለ ዘይደሊ። እዋ። እዋ። ቶማ ዓርከይ፣ እዚ ወዲ ክነግረና ዘይደለየ ሓደ ምስጢር ኣሎ። ናይ ምንታይ ምስጢር? ዋ፣ እንድዒ። ምስጢር ስለ ዝኾነ እኮ ኢና ዘይፈለጥናዮ። ተወዲእኒ እኮ ኢሉና። ኣኸሪ በጺሕዎ። በቃ፣ ኣግሂድክዮ? እንታይ እቲ ዝግሃድ? ኣይደውለሉን እየ ደይኮንኪ ትብሊ ዘለኺ? እወ ኢለኪ። ስለምንታይ ከምኡ ኢለኪ ግን ተረድኢ። ርዱእ እኮ እዩ እዚ። ርዱእ እንድዩ። እሞ ርዱእ እንድሕር ደኣ ኮይኑ፣ ከም ዝተረዳእክዮ ኪዲ። ኣነ ክብረት ሰብ ድፈልጥ እምንቲ ሰብ እየ። ምሽ ዶ? ሰብኣይኪ ፈቲሕኪ፣ ሰብኣይ እንዳማትኪ ትምንጥሊ ስለ ዘለኺ ድዩ እቲ እምነት? ዶብ ዶ ትጥሕሲ ኣለኺ ሓቀይ? ንኹሉ ነገር እኮ ዶብ ኣለዎ። ልዕሊ እዚኣ እንድሕር ደኣ ቀጺልኪ ክጻወረኪ ይክእልኒ። ኣብ ካልእ ክንባጻሕ ኢና። ስማዕ እንዶ። ዓንተወይ ብስራሕ ገይረ እየ መጸ። እሞ ቅድሚ ምኻድካ ዘይትድውለለይ ነበርካ? ሞባይል ከኣ ኣብያትኒ። እታ ሶልያና ግን እንታይ ዓይነት ሰብ እያ እታ? ዋኢ። ባዕላ ትፈልጥ ቅንፍዝ። ሰሩቢና ዓርከይ፣ ጸሪፍካያ ከይትብለኒ እምበር ከም ገለ ዓይነት ሰብ እያ። ዋ፣ እታ ወዲ እንታይ ገይራትካ? ቀዳማይ ነገር እቲ ገጻ ገጽ ሓምለ ሰነ እዩ። ስኢላ ከም ገለ ዓይነት። ደሓር ከኣስ ንስኻ ኣለኻ ኢለ ላዕልና ዶ ይብኩስ? ከምዚ ኣለኻ እንዳፈለጠት ስቕ ትብለኒ? ዋ፣ እንታይ ኮንክ ደኣ ከምዚ የለ ዘይትነግርኒ እንተበልኳስ ከምኡ ዓይነት የለን፣ በቃ ከምኡ ዓይነት የለን። እንድዒ ቢኒ ዓርከይ ኣነ ምሻለካ ከምዚ ጋለ ከይስምዓካ እምበር እዛ ሰብ እዚኣ ሰላም ትበካ ኮይኑ ይስምዓኒ፣ ሰላም እንዳሰቃየትካ ክትነብር እያ። ዋ፣ ኣንታ ቶማስ? ናይ ብሓቂ እየ። ካብ ሎሚ ዝነቀዎ ዝብኢ ኣይሕደረንን እንዲ ገለ ምሽ ዝበሃል ኣሎ። ኣነ ናይ ልቢ እየ ዛረበካ ዘለኹ። እዛ ጓል እዚኣ ሰላም ትበሃል ኣይትበካን እያ። ደሓን፣ ደሓን ቶማስ ዓርከይ። ኣብ ዘይምልከተኒ ጉዳይ ኣትየ ዛረብ ከም ዘለኹ ርድኣኒ እዩ። ሶሪ፣ ግን ጉዳይ ዓርከይ ጉዳየይ ስለ ዝኾነ እየ። ሓደ ኾንካ ክልተ ይከውን እዩ። ዋ፣ ሳይሞን ዶ እንታይ ጽቡቕ ረኺቡ ኣሎ እዩ? ሊድያ ቅንፍዝ ተደይትኸውን ዶ ከም ዘለዎ ምኾነ እዩ። ስለዚ ቢኒ ዓርከይ ደጋጊመ የጠንቅቐካ ኣለኹ፣ ኣይትተሃወኽ፣ ኣይትተሃወኽ ዓርከይ። ስለምንታይ ኣብ ዓዘቕቲ ጭንቀትን ብስጭትን ተሸሚመ ዝነብር? ኩነታተይ ክፈልጥ ጥራይ እዩ ዘለኒ። ሕልሚ ፈሪሕኻ እኮ ከይደቀስካ ይሕደር። ቶማስ ዓርከይ፣ ሶልያና ትርር ኢላ ምዃና ኣምን እየ። እንታይ ትርር ኢላ? ኣዝያ ዘይትዕጸፍ ዓጻቕ እምበር። ደሓን እኮ እብለካ ኣለኹ። ትራ ኸኣ ሓቅነት ኣለዎ። ነገራት ሸለል ኣይትብልን እያ። እሞ እውን ዘሎ እቲ ጸገም፣ ሰብ እኮ እናተጻወረ ሸለል እናበለ ስለ ዝኸይድ እምበር፣ ሓቀኛ ስለ ዝኾነ ኣይኮነን እኮ። ኣብ ህይወት ብዙሕ ነገር እዩ ዘጋጥሞ ነው። እንታይ መምስ ዘጋጠመካ ነገር እናተጋጨኻ ዲኻ ክትነብር ዘለካ? ዕሽሽ ዝበሃል ነገር ኣሎ እምበር፣ ኣነ ሓቀኛ ኢልካ ደቂቕ ነገር ዘይትጻወር ተኾንካ ጸገም እዩ። ኣነ ግን ኣይጸልኦን እየ። እምባ። እወ፣ ምኽንያቱሲ ዓሻ ትሪ እምበር ለባም ትሪ የድልየካን እዩ። ስምዓኒ፣ ለባም እኮ ኣይተርርን እዩ። ለባም ንነገራት ከከም ኣመጻጽኡ እዩ ዝኸዶ። መባእስተይ ለባም ግበረለይ ዝበሃል ንምንታይ ድዩ? ለባም ሰብ እኮ ኣስፊሑ ስለ ዝሓስብን ስለ ዘመዛዝንን እኮ እዩ። ንስኻ ተደይጸሊእካ ግን ጸገም የብሉን። ዓይንኻ እንዳረኣኻ ፈንጂ ትረግጽ ከም ዘለኻ ግን ፍለጥ። ባዕ፣ ኣታ ቶማስ ግደፈና እንዶ በጃኻ ኢለካ ግደፈና። ሶሪ፣ ሶሪ። ኣብዚሐዮ ሓቀይ? ኣብዚሐዮ። ሶሪ ዝዓርከይ። እንቋዕ ደሓን መጻኻ። ሲስተር ሳሌም ይበሃል። ብሽምካ ዶ ክተላልየኒ? ሳይሞን እየ ዝበሃል። ኦኬ ሳይሞን፣ እንቋዕ ደሓን መጻኻ። መጀመርታ የቐንየልና። ከምዚ ዓይነት ተበግሶ ክህሉ፣ ኣብ ዝኾነ ኣብ መንእሰያት ይኹን ኣብ ዓበይቲ፣ ኣብ ዝኾነ ነፍሲ ወከፍ ከምዚ ዓይነት ተበግሶ ምውሳንካ ብጣዕሚ ኢና ነመስግነካ። ናብዚ እንታይ ክትገብር ኢኻ መጺኻ? ኩነታተይ ክፈልጥ እየ መጺአ። ማለት ኣብ ዝገበርካዮ ዘሰክፈካ ነገር ኣሎ ድዩ ኮይኑ? እወ፣ ቅድሚ ቁሩብ ቅንያት። ሰዩኒ ምቅርቲ። ኩለንትናኺ እኮ እየ ሓሪፈዮ። ናፊቐዮ። ትፈልጢ ዶ? ከምዚ ዝተቐረበልካ ጥዑም መኣዲ ኣፍካ ማይ ዘምልእ። ልክዕ እኮ እያ ከምኡ ኮይነ። ኣነስ እንተዘይተሃወኽና ይሓይሽ እየ ዝብል። ኣቲ ምቅርቲ ፍጥረት። ተሃዊኽና ዲና? እንዴ፣ ከምኡ ኮይኑ ይስማዓኒ ኣሎ። ደንጒና ዝብል ድዩ? ተሃዊኽና ዘይኮነስ ደንጒና ክትብሊ ተውፅኦ ዘለኺ ቃል ክኸውን ኣለዎ። ደሓን፣ እስከ ኣጸቢቕና ንሕሰብ። ዘቢበይ፣ ሕጂ ንሓስበሉ ግዜ ዘይኮነ፣ ሓሳብ ልብና ንፍጽመሉ ግዜ እዩ። ፍኑው ጸወታ ርክብ ፈጺመ ነይረ። ኦኬ፣ ሓራይ። እዚ ሕማም ኣለካ ምስ ትበሃል ወይ ተሰካሚ ኢኻ ምስ ትበሃል እንታይ ክስምዐካ ወይ እንታይ ክትገብር ትኽእል? እንታይ እሞ ክብል እየ? ከምቲ ኩሉ ሰብ ዝገብሮ መድሃኒተይ እንዳተኸታተልኩ ብህይወት ክቕጽል ክፍትን። ጽቡቕ። ኣለካ ምስ ትበሃል፣ ምናልባት ወይ ተሰካሚ ኢኻ ምስ ትበሃል ሲ ክተካፍሎ ትኽእል ሰብ ወይ ክትነግሮ ትደሊ ሰብ ኣለካ ዶ? ዝኣምኖም ኣዕሩኽተይ ኣለዉኒ። ልዕሊ ኩሉ ኸኣ ኣብዚ ደረጃ እዚ ዘብጽሐትኒ መዕበያ ሓፍተይ ኣለትኒ። ብዓብዩ እውን በዓልቲ ቤተይ ኣላ። ኦኬ ሳይሞን፣ እሞ ቀዳማይ ነገር ከምቲ መጀመርታ ዝበልኩኻ ኣብዚ ወሲንካ ምምጻእካ ብጣዕሚ የመስግነካ። እዚ ሕማም እዚ ከም ተራ ሕማም፣ ከም ሕዱር ሕማም ሽኮር፣ ደም፣ ከምኡ እውን መድሃኒትካ እንተኸታተልካ ከም ተራ ሰብ ክትነብር ትኽእል ዓይነት ሕማም እዩ። ኣጆኻ። እሞ ሳይሞን ድሉው ዲኻ? ኣዎ። መጀመርታ እተን ሕግታት ከረድአካ። ኣብዚኣ ኣንጢብና እንድሕር እታ ደም ካልኣይቲ መስመር እንድሕር ሓሊፋ ክልተ ኮይነን ተሰካሚ ኢኻ ማለት እዩ። እታ ደም ከይዳ እንድሕር ኣብ ሓንቲ ጠጠው ኢላ ግን ነጻ ኢኻ ማለት እዩ። እተን ሕግታት እዚአን እየን። ስምዓኒ ቶማስ፣ ንስኻን ንሳን ንዓይ ኣዚኹም ኣገደስቲ ሰባት ኢኹም። ንስኻ ዓርከይ፣ ንሳ ኸኣ ናይ መጻኢት በዓልቲ ቤተይ። ስለዚ ኣብ መንጎኹም ምርድዳእ ክህሉ ደሊ እየ። ሓቂ ትሓይሽ ከኣ እሳ ብዛዕባኻ ሕማቕ ተዛሪባትኒ ትፈልጥን እያ። ኣታ እንታይ ኮንካ ታቢኒ? እብለካ እንድየ ዘለኹ ቶም ዓርከይ። ሓፈሻዊ ዝንበብ ክህሉ ይኽእል እዩ እኮ። ኣፋ ከፊታ ግን ተዛሪባ ኣይትፈልጥን እያ። ብዛዕባይ ደኣ እሞ እንታይ ክትብለካ? ወላ ሓንቲ። እንታይ ከተውጽኣለይ? እንታይ ዘለኒ ኣነ? ክላእ፣ ኣታ ቶም ዓርከይ። ብዛዕባኡ ደኣ ንሓደ ሰብ ጌጋታት ክትረክብ ሃሰስ ተልካ እኮ ኣይትስእነሉን ኢኻ። ንዓይ ክንድዚኣ ክትረኽበለይ ኣይትኽእልን እያ፣ ሓራይ? ክንድዚኣ። ናታ ግን ርኡይ ነገር እዩ። ደሓን፣ ደሓን። በዚ ኮይኑ በቲ ኮፍ ኢልና ንዘራረብ። እንታይ ክንበሃል ደሊኻ? ዋ፣ ቶማስ፣ ጉዳይካ ጉዳየይ ምሽ ትብለኒ ኣለኻ? የስ። እሞ በቃ፣ ትዕዝብትኻ ትገልጸላ፣ ትእርማ። ከተፍግኣኒ ኢኻ ደሊኻ ምሽ? ከተፍግኣኒ? ኣነ እኮ ንዓኻ እየ ዝነግረካ ዘለኹ እምበር፣ ንዓኣ ድሕሪ ረኺበያ ደኣ እንታይ ይምልከተካ ተበለትኒ ከ እንታይ ክብላ? ኣነ ነጊረካ ኣለኹ። ተተጠቂምካሉ ጽቡቕ፣ ንዓኻ እዩ። ኣነ ግን ዘዛርብ የብለይን። እንታይ ኣምሲለ? ባዕለይ ነገር ክጽውዕ? ኣንታ እዚ እኮ ነገር ምጽዋዕ ኣይኮነን። ነገር ምጽዋዕ እምበር እንታይ ደኣ? ዋ፣ ኣነ እኮ ውሕጅ ከይመጸስ መንገዲ ውሕጅ ጽረግ እየ ዝብለካ ዘለኹ። ኣብ ልዕሊ ሰቦም ሓልዮት ዘለዎም ሰባት ካብ ምስ ኮነ ምዝራብ ከሎ ጌና እዮም ሓሳባቶም ዝህቡ። ካብዚ ነቒለ እየ ተዛሪበ እምበር ካልእ ኣይኮነን። እሞ ሳይሞን፣ ከሐጉሰካ፣ ነጻ ኢኻ። ነጻ ኢኻ። Thank you, sister. ኡፍ። ተመስገን። ተመስገን ኣምላኽ። ብዛዕባ ዊንዶ ፐሪድ ኣፍሊጠ ኣለካ ሓቀይ? ዊንዶ ፐሪድ? እወ፣ ዊንዶ ፐሪድ እንታይ ይመስለካ? እቲ ቫይረስ ኣብ ደምካ እንዳሃለወ ክሳብ 3 ወርሒ ዘይክፍለጥ ይኽእል እዩ። ካብታ ዘይውሑስ ጾታዊ ርክብ ዝገበርካላ ዕለት ድሕሪ 3 ወርሒ ተመርሚርካ እንድሕር ደኣ ነጋቲቭ መጺኻ ነጻ ኢኻ ማለት እዩ። ሕጅስ እዚ ዝገበርክዎ ክሳብ 3 ወርሒስ ኣየተኣማምንን እዩ ማለት ድዩ? ብርግጽ። ሓደ የቐንየለይ ሲስተር። እሺ። የቐንየለይ። ሄሎ ሳይሞን ሓወይ። መርሓባ ሙዚታ። ደሓን ዶ? ጽቡቕ። ከምቲ ዝተባሃልናዮ ገይረ ኣለኹ። እሞኸ? ስክፍታይ ብኸፊል ተቐንጢጡ። ውይ፣ ብጣዕሚ ጽቡቕ ሳይሞን ሓወይ፣ ብጣዕሚ ጽቡቕ። ኣበይ ደኣ እሞ ኣለኻ? ኣብ ከተማ ኣለኹ። ኣብዚ ቦቾ ፊልም። እውይ፣ ኣብ ጥቓ ከይደ ኣለኹ፣ መጻኹ። ሕጂ? እወ፣ ሕጂ፣ ሕጂ ክንራኸብ ኢና፣ መጸካ ኣለኹ። ሓረ በቃ መጻኹ። መጻኹ ሳይሞን ሓወይ። እውይ፣ ተመስገን፣ እውይ፣ ተመስገን። ስምዓኒ፣ ለባም እኮ ኣይተርርኒ። ለባም ንነገራት ከከም ኣመጻጽኡ እዩ ዝኸዶ። መባእስተይ ለባም ምግበረለይ ዝበሃል ንምንታይ ድዩ? ለባም ሰብ እኮ ኣስፊሑ ስለ ዝሓስብን ስለ ዘመዛዝንን እኮ እዩ። ንስኻ ስለ ጸሊእኻ ግን ጸገም የብሉን። ዓይንኻ እንዳረኣኻ ፈንጂ ትረግጽ ከም ዘለኻ ግን ፍለጥ። ስምዒ እንዶ ሶሊ፣ ምስ ቶማስ ዘይረዳድኣኩም ነገር እንታይ እዩ? እንታይ ኢልካ? ዋ፣ ንዓኺ እንድየ ዝሓተኪ ዘለኹ፣ ንስኺ ዘይትምልስለይ። ሶሊ፣ ምሳኺ እኮ እየ ዝዛረብ ዘለኹ። ሶሪ ቢኒ፣ ዋላ ደኣ ሽሕ ግዜ ዓርክኻ ኩን እምበር፣ እዚ ሰብዚ ኩሉ ነገሩ ይፈትዎን እየ፣ በቃ ኣይወሓጠለይን። እንታይ ማለት እዩ ኩሉ ነገሩ? ብኹሉ ነገሩ ደኣ፣ ብኹሉ ነገሩ። እንታይ ከ ጽቡቕ ነገር ኣለዎ እዩ እሞ እዚ ሰብዚ? ሶሊ፣ ትጋገዪ ኣለኺ። ቢኒ፣ እንታይ መጺኡኒ እየ ዝጋገ? እንታይ ከ ዝፍቶ ነገር ኣለዎ እዩ እሞ እዚ ሰብዚ? ሶልያና፣ ንስኺ ለባም ኢኺ። ለባም ሰብ ክጋገ ከሎ ኸኣ መራግእቲ ይገድፍኒ እዩ ዝበሃል። ከመይ ማለትካ ኢኻ? ማለተይ ዶ? ሓደ ለባም ሰብ ክጋገ ከሎሲ፣ ዘይትጽበዮ ነገር ወይ ክገብሮ ኢልካ ዘይትሓስቦ ጌጋ እዩ ዝጋገ እብለኪ ኣለኹ። ስለዚ? ስለዚ ብለባም ከይትጋገዪ ይብለኪ ኣለኹ፣ ሶልያና። ኦኬ፣ እንታይ ጌጋ ይብለካ ኣለኹ? እንታይ ጌጋ እዩ ዶ? ሓደ ሰብ ናቱ ጽቡቕን ሕማቕን ጎንታት ኣለዎ፣ ሓቀይ ወላ ተጋግየ? ቀጽል፣ ሰምዓካ ኣለኹ። እሞ ናቱ ጽቡቕን ሕማቕን ጎንታት እንድሕር ኣለዎ ኮይኑ ኸኣ፣ በቲ ጽቡቕ ነገሩ ተድንቖ፣ በቲ ሕማቕ ነገሩ ኸኣ ትነቕፎ። ብኹሉ ነገሩ ግን ክትብል ኣይትኽእልን ኢኻ። ሳይሞን ሓወይ፣ ብጣዕሚ ጽቡቕ ኣስሚዕካኒ። ብዘይ መጠን ተሓጒሰ፣ በቃ እንቋዕ ሓጎሰካ። ሕጂ እንታይ ክትገብር ኢኻ መስለካ? ሕጂ ኸ እንታይ ግበር ኢኻ ትብለኒ ዘለኻ? ሳይሞን ሓወይ፣ እዚ ናይ ክልቴኹም ጸገም እንቋዕ ደኣ ነባሪ ጸገም ሒዙ ይመጸ እምበር፣ ኣብ ካልእ ከይበጽሐ ክቑጸ እዩ ዘለዎ። ኣይ ሙሴት። ሳይሞን፣ ናይ ብሓቂ እየ። ሙዚት፣ ኣብ መንጎና ዘሎ ሽግር ከብቅዕ፣ ናተይን ናይ ሊድያን ርክብ ከብቅዕ ኣለዎ። እንታይ? እንታይ ኢኻ ትብል ዘለኻ? እቲ መሰረታዊ ፍታሕ ከምጽእ ዝኽእል ነገር ንሱ እዩ። ምስ ሊድያ ክቕጽል ኣይክእልን። ምስ ሊድያ ቀጽል ማለት ህይወትካ ንኸይቅጽል ምፍራድ ማለት እዩ። ኣታ ሳይሞን፣ እንታይ ኢኻ ስቕ ኢልካ ዘይቅቡል ነገር ትዛረብ? ኖ፣ ኖ፣ ኖ። ንዘይቅቡል ነገራት ተቐበሎ ኣይትበልኒ። ጠንቂ ሞትን ከቢድ ሕማምን እኮ ኣብ ውሽጥኻ ሰላም ምስኣን፣ ብጓሂ ዒሕ እንዳበልካ ምንባር እዩ። ስለዚ ምንቲ ምንታይ ኣሕ እንዳበልኩ ንጸገማት ዝቃላዕ? ኣታ ሳይሞን ሓወይ፣ እንታይ ኢኻ ኾንካ ወደይ? እንታይ ኢኻ ኾንካ? ሰኪሐ፣ ሰኪሐ በቃ ሙዚት። ኣታ ሕንቕ ኣቢለ ዶ ትንፋሳ ከሕጽራ? ናበይ ክትከዲ? ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 365 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።